Hello, this is Sofwan Tesfit. Welcome to Abel Tesfit's podcast. Hello, welcome to my podcast. This is your host, Abel Tesfit. እንኳዕ ደሓን መጻኹም ኣብ ናይ ሎማዓንቲ ፖድካስት፣ ናይ ፐርሰናል ፋይናንስ ዲስካሽን ክነካይድ ኢና ማለት እዩ። ናይ ሎሚ ርእስትና ፐርሰናል ፋይናንስ ክንብል ከለና እንታይ ዘጠቓልል፣ እቲ እንታይ ከም ንረክብ ወይ እትዋትና ደሞዝና ድዩ፣ ካልእ እትዋት ዘሎ፣ እቲ ነውፅኦ ዘለና ገንዘብ ኤክስፐንስስ ፕላስ እቲ ካልእ ካልእ ዘሎ ናይ ላይፍ ስታይል ኩሉ ዘጠቓልል ነገር እዩ ማለት እዩ። ከምኡውን ኢንቨስትመንት ዘለና፣ ዕዳ፣ like, you know, how we manage እቲ ናትና ዕዳ ከመይ ኢልና ማኔጅ ከም ንገብሮ ዘለና ዘጠቓለለ፣ ስፍሕ ዝበለ ኣርእስቲ እዩ። So መጀመርያ እቲ ኩሉ ግዜ ክንሪኦ ዘለና እንታይ እዩ፣ ሓደ ሰብ ወይ ሰለስተ ሰባት ኣለዉ ንበሎ ወይ ሰለስተ ሰባት ኣለዋ ንበለን። ተቐዳማይ ሰብ ከምቲ ልክዕ ደእትዎ ዘሎ ገንዘብ ደጥፍእ ሰብ ማለት እዩ። እዚ ዕዳ የብሉን፣ ሴቪንግስ የብሉን ማለት እዩ። እቲ ካልኣይ ሰብ ከዓኒ ካብቲ እትዎ ዘሎ ኣውሒዱ ደጥፍእ ማለት እዩ። እዚ ከዓ ሴቪንግስ ዘለዎ ማለት እዩ። ንምሳሌ እዚ ሰብ እዚ ወይ እዛ ሰብ እዚኣ 3,000 ተእቱ እንተኮይና ግን ወርሒ ወርሒ 2,500 ተጥፍእ እንተኮይና ኩሉ ግዜ 500 ሴቪንግስ ኣለዋ ማለት እዩ። ብሳልሳይ ደረጃ ክንሪኦ ከለና ከዓ ሓደ ሰብ ካብቲ ዘእትዎ ዘሎ ዝያዳ ደጥፍእ እንተኮይኑ ከዓ እዚ ሰብ እዚ ኣብ ዕዳ ኣሎ ማለት እዩ። ከመይ ማለት እዩ? እዚ 3,000 ሰብ፣ ንወርሒ ወርሒ 3,000 ተእቱ እንተኾንካ ግን 3,500 ወይ 4,000 ተጥፍእ እንተኾንካ ኤቭሪ ማንት 500 ኣብ ዕዳ ትኣቱ ኣለኻ ማለት እዩ። So ሓደ ሓደ ግዜ እቲ ሲምፕል እዩ እዚ ማለት እዩ። ስኒ፣ like, you know፣ ርኡይ ነገር እዩ። ግን ሓደ ሓደ ግዜ እንታይ ንገብር፣ ንነብስና ንዕሽዋ፣ እቲ ናህና እቶትን እቲ ናህና ወጪን እቲ ናህና ክሳይን ባጀት ከይገበርና፣ በቃ፣ you know, we just go with the flow። ሕጂ እዚ እንታይ ኢምፓክት ኣለዎ ንዓና? እንዳሓደረ እቲ ዕዳ እንዳተኣከበ፣ ዕዳ እንዳተኣከበ፣ ዕዳ እንዳተኣከበ፣ then ኣብቲ ናህና መዓልታዊ ህይወት ፕሬሸር ገብረልና ማለት እዩ። ዕዳ ክእከብ ከሎ፣ you have less flexibility ኣለካ ማለት እዩ። ፍሌክሲቢሊቲ እንታይ እዩ? እቲ ካልእ ብምርጫኻ ክትገብሮ ትደሊ ነገራት ክትገብር ኣይትኽእልን ኢኻ፣ because እቲ day and night you are concerned ናይ ዕዳኻ ክትከፍል ማለት እዩ። ሕጂ እዚ እቲ ሜይን ነገር፣ እቲ ሰለስተ ካቴጎሪ፣ you know፣ ከምቲ ተእትዎ ዘለኻ ዲኻ ተጥፍእ ዘለኻ ወይስ ካብቲ ተእትዎ ዘለኻ ለስ ዲኻ ተጥፍእ ዘለኻ ወይስ ሞር ኢኻ ተጥፍእ ዘለኻ? እሳ እያ እንተን ቤዚካሊ እሳ እያ። Like, you know፣ ሓራይ እቲ እትዋትና ርኢና፣ እቲ ወጪና ከዓ ርኢና፣ እቲ ፕላን ምግባርስ ቀሊል እዩ። And ፕላን ክትገብር ከለኻ እንታይ እዩ? You get the vision ማለት እዩ። ከምዚ ኣብ መስትያት ትሪኦ ንነብስኻ፣ መስትያት ስለ ዘይረኣኻስ፣ ሓደ ነገር ኣይቀይሮን። እቲ ክውንነት ናይ ህይወትና፣ እቲ ክውንነት ዘሎ ናይ ፋይናንሻል ሲትዌሽን ዘለወናስ ኣይቀይሮን እዩ። ሕጂ you might as well open the books and then እቲ ባጀት ምግባር እዩ። ሕጂ እቲ ባጀት ምግባር እንታይ ዝጠቕመና? እቲ ኣብ ንገብሮ ዲሲዥናት፣ እቲ ናይ ፋይናንሻል ዲሲዥናት ሕግዘና ማለት እዩ። ክንዲ ብኢሞሽናሊ ዲሳይድ ንገብር፣ ክንገይሽ ድዩ፣ ሓደ ነገር ክንገዝእ ድዩ፣ ኣብ ገለ፣ ንሰብ ክንሕግዝ ድዩ፣ ገለ መለ ብኢሞሽናል ክንዲ ንገብሮ ፕላን ስለ ንገብር ዘለና እቲ ፕሬሸር ኣየብልን። ቢኮዝ ሓደ ሓደ ግዜ፣ ብዙሕ ግዜ ኣብ ሰባት ጌጋ ዝገብርዎ is when they make ናይ anything ናይ ብገንዘብ ዝምልከት ጉዳይ ሓደ ሓደ ግዜ ብኢሞሽን ተደሪኽና ዲሳይድ ንገብር። ዳሕራይ ግን ኣብቲ ሎንግ ራን እቲ ኢምፓክት ገብረልና ማለት እዩ። ሕጂ እቲ ባጀት እንታይ ድሕግዘና? እንታይ እንታይ እዩ እቲ ናትካ ኤክስፐንስስ፣ እንታይ እንታይ ኢኻ እትዋትካ ዘሎ፣ እንታይ እንታይ ሴፍ ክትገብር ከም ዘለካ፣ እንታይ እንታይ ንዕዳ መኽፈሊ ክትገብር ከም ዘለካ ፕላን ምግባር ማለት እዩ። ሕጂ ብዙሕ ግዜ እቲ ኣብዚ ሩል ኦፍ ታም ድብሎ ኢዝ ወይ ከዓ እቲ ኩሉ ሰብ ናይ ኢመርጀንሲ ሴቪንግስ ክህልዎ ኢዝ ኢምፖርታንት። ኢመርጀንሲ ሴቪንግስ ናይ 3 ወርሒ ክሳብ ናይ 6 ወርሒ ድኸውን ኤክስፐንስስካ ሴቭ ክትገብር ፅቡቅ። እዚ እንታይ እዩ? ብኢመርጀንሲ ክትገይሽ ትደሊ፣ ዓዲ ዲኻ ትከይድ ትደሊ፣ ወይ ከዓ ሓደ ግዜ ካልእ ዓዲ ከይድካ ስራሕ ክትደሊ ትደሊ። You plan that. And ክንዲ ኣብቲ ካልእ ዓዲ ከይድካ ከይፈተኻ ኣብ ዝኾነ ይኹን ስራሕ ትኣቱ፣ እታ ኢመርጀንሲ ገንዘብ ስለ ዘላትካ ብኣኣ ን6 ወርሒ ክትናበር ትኽእል ኢኻ ማለት እዩ። ከምኡ እውን ሕጂ እቲ ኢመርጀንሲ ፋንዲንግ እንታይ እዩ? ከምቲ ናትካ ሓደ ውልቀ ሰብ ትኾንካ ናትካ ከምታ ልክዕ ተጥፋእ ብ6 ወርሒ ሴፍ ትገብር ማለት እዩ። ፋሚሊ ትኾንካ ኸ the same thing. If you have couples or if you have a kid, the emergency, the bigger the family you have, the bigger it should be ማለት እዩ። በቲ መጠን ናይቲ ክስታይ በቲ ናይ መጠን ተጥፍኦ ወርሒ ወርሒ ብኡ መጠን ን6 ወርሒ ብዘይ ሽግር ክትሓልፎ ከም ትኽእል ትገብር ማለት እዩ። ሕጂ እዚ እንታይ እዩ? ንዓዲ ክትገይሽ ትደሊ፣ 'cause ፋሚሊ ሓሙና ወይ ንኤሮጳ ትኸይድ ትደሊ ወይ ንኣሜሪካ ድዩ? This is emergency። ሕጂ ሓደ ሓደ ግዜ ከምዚታት ከጋጥመና ከሎ እንታይ ንገብር? ብዙሕ ግዜ we use our credit cards። ግን ክሬዲት ካርድ ከም ኢመርጀንሲ ኣይኮነን። So ከም ኢመርጀንሲ ትጥቀመሉ ግን ኣብ ሴቪንግስካ just park it there። ኢመርጀንሲ ክመፅእ ከሎ then there is no pressure። እንታይ መሲልኩም እቲ ሓደ ሓደ ግዜ ኢመርጀንሲ ክመፅእ ከሎ ክንዲ ናይቲ ኢመርጀንሲ ትሓስብ፣ ሰብ ሓሚሙካ ድዩ ወይ መርዓ ሃሊካ ድዩ ክንዲ ትሕጎስ ወይ ክንዲ ፎካስ ኮንካ ትኸውን ቢዮንድ እታ ደላትካ ኩነታት ናይ ገንዘብ ከዓ ትሓስብ ማለት እዩ። ሕጂ that creates pressure on you ማለት እዩ። ሕጂ እሱ እዩ ብዙሕ ግዜ እቲ ገንዘብ ምጥፉእ ይተርፎን እዩ። ሕጂ ካብ ዳሕራይ ንክትከፍሎ ትቃለስ ብክሬዲት ካርድ ብዕዳ እናገበርካ ኣቐዲምካ ሴፍ ትገብሮ ማለት እዩ። This way ንዓኻ ኢዚ ይኸውን ማለት እዩ። ኣብ ላይፍካ ድዩ ኣብ ፋሚሊኻ ድዩ whatever it is, it's easy on you ማለት እዩ። ሕጂ ባጀቲንግ ክንብል ከለና there are some rules። ብዙሕ ግዜ እንታይ እዩ? 50-30-20። 50% ናትካ እትዋት ኣብቲ ናትካ ኢምፖርታንት ነገር ማለት እዩ። እዚ ንክነብር ትሕግዘካ ነገር ማለት እዩ። ከም በዓል ንክራይ ገዛ ኢኻ ድዩ፣ ሞርጌጅ ፔመንት ድዩ፣ ንምግቢ ድዩ፣ this is things that ኣድላይ ነገር ማለት እዩ። እዚ 50% ናይ ባጀት ኣብኡ ጠፍእ ማለት እዩ። 30% ከዓኒ፣ 30% ከዓኒ ኣብ ዋንትስ ማለት እዩ። እዚ ብምርጫኻ ትገብሮ ነገር እዩ። ከም በዓል ኬብል ድዩ፣ ሎንግ ዲስታንስ ቴሌፎን ምህላው ድዩ፣ ካልእ ካልእ ብምርጫ ትገብሮ ነገር ማለት እዩ። እዚ ሴፍ ክትገብሮ ትኽእል ነገራት ኣሎ። ኣብዚ ኢኻ እቲ ቁሩብ እቲ ፍሌክሲቢሊቲ ዘለካ ማለት እዩ። So እቲ 30% ኣብዚ ማለት እዩ። ክዳንካ ድዩ፣ ጫማ ድዩ፣ ገለመለ ድዩ። ሕጂ ኣብዛ 30% እዚኣ ናይ 400 ጫማ ኣሎ፣ ናይ 50 ቅርሺ ጫማ ኣሎ። ሕጂ እዛ ናይ 30% ዝብለኩም ዘለኹ እዚ ዋንትስ ማለት እዩ። እዚ ኢምፖርታንት እዩ፣ ግን you have the flexibility of adjusting ነቲ ናትካ ላይፍስታይል ማለት እዩ። Depending on እቲ ናይ ዕዳ ደለካ ድዩ፣ ናይ ገለመለ ደለካ ድዩ፣ ኣጃስት ክትገብሮ ትኽእል ኢኻ ማለት እዩ። እቲ 20% ከዓኒ ሴቪንግስ ማለት እዩ። ሕጂ እዚ ሴቪንግስ could be initially ኣብቲ ናይ ኢመርጀንሲ ሴቪንግስ ዝገብር፣ ካብኡ ንንዮ ከዓኒ ሽዑኡ ፕላን ደሎ ሴቪንግስ ኣብ ናይ ሪታየርመንት ድዩ ወይ ከዓኒ ወይ ንመገሻ ፕላን ተለካ፣ ቬኬሽን ክትከይድ ተደሊኻ ድዩ ገለመለ፣ እቲ 20% savings ትገብረሉ ማለት እዩ። At the same time ከዓ እዛ 20% ከዓ it includes ናይ ናህና ናይ debt payment፣ ዕዳ ትኸፍለሉ፣ ቪዛ፣ ክሬዲት ካርድ፣ ካልእ ማለት እዩ። ሕጂ the next process we have to do is እቲ ባጀት ክንገብር ማለት እዩ። ባጀት ክንገብር ከለና እንታይ ናይ ውልቀ ሰብ ክኸውን ይኽእል እዩ፣ ወይ ከዓ ንፋሚሊ ተኾንካ ከዓ ናይቲ ፋሚሊ ማለት እዩ። ሕጂ እቲ ቀዳማይ ኢንፎርሜሽን ትእትዎ ኣብቲ ባጀት ክትገብር ከለኻ is እቲ ኢንካም ወይ እቲ ካሽ ፍሎ ድመፅእ ኣብቲ ፋሚሊ ማለት እዩ፣ ወይ ኣብቲ ውልቀ ሰብ ተኮይኑ ከዓ ናይ ኢንካምካ ማለት እዩ። ኢንካም ዳሕራይ እቲ ፊክስድ ኤክስፐንስስ። ፊክስድ ኤክስፐንስስ እንታይ? ደይልወጥ ኤክስፐንስስ ኣለና ወርሒ ወርሒ። እሱ ከዓ ከም በዓል ክራይ ገዛ ወይ ከዓ ሞርጌጅ ፔመንትስ፣ ላይፍ ኢንሹራንስ ተለና፣ ካር ፔመንት፣ ካር ሎን ድዩ ወይ ከዓ ናይ ካር ኢንሹራንስ፣ እዚታት ደይልወጥ ኤክስፐንስስ ማለት እዩ። እዚ ፊክስድ ማለት እዩ። ምስኡ ከዓ ቀፂልና ከዓ እቲ ቫሪያብል ኤክስፐንስስ። ቫሪያብል ኤክስፐንስስ እንታይ? ኩሉ ግዜ ኣብ ወርሒ ወርሒ ድቀያየር፣ ኬድካ ሬስቶራንት ምብላዕ፣ it could be፣ ወይ ሾፒንግ ክዳውንቲ፣ እዚታት ቫሪያብል እዩ። ሎም ወርሒ ብዙሕ ክኸውን ይኽእል፣ next month it could be ውሑድ ክኸውን ይኽእል እዩ። ሕጂ እቲ መጀመርያ እቲ ፊክስድ ደይልወጥ ኣሎ፣ ዳሕራይ ከዓ እቲ ቫሪያብል ኤክስፐንስስ ከዓ እሱ ከዓ ንገብር ማለት እዩ። ሕጂ እዚ ካብቲ ኢንካም ለስ እዚ ፊክስድ and variable expenses ንገብር ማለት እዩ። እዚ ምስ ገበርና ሽዑ እቲ ፒክቸር ናይቲ how እቲ month to month ንገብሮ ዘለና እትዋት ከመይ ከመይ ክኸይድ ከም ዘሎ ፒክቸር ክበና ማለት፣ ፒክቸር ክበና ክእል ማለት እዩ። ሕጂ ደሓሸ እቲ ደዓበየ ኢንፎርሜሽን ወይ ከዓ እዚ ፅቡቅ ኢንፎርሜሽን ንክትረኽቡ ናይ 3 ወርሒ ባጀት ተገበርካ እቲ ዝሓሸ እዩ። So this way ናይ 3 ወርሒ ክኸውን ከሎ፣ እቲ average will give you a bigger picture ማለት እዩ፣ better picture ማለት እዩ። ናይ ደቢት ካርድ ትጥቀሙ ተኾንኩም ናይ ባንክ ከዓኒ easily ኣብ ናይ ባንክ ስቴትመንት ወይ ኦንላይን ምስ ከድኩም you could print out እቲ ናታቶም ናይ ባንክ transaction history and ብኡ መጠን ክትሪእዎ ትኽእሉ ኢኹም። እቲ ወጪን ኣበይ ኣበይን ከም ዝጠፍእ ዘሎ እቲ ገንዘብ፣ እቲ ኩሉ ኢንፎርሜሽን ብኡ ክትረኽብዎ ትኽእሉ ኢኹም ማለት እዩ። I know budget you cannot sometimes ወርሒ ወርሒ ክትገብር sometimes might feel waste of time፣ ግን this is ንዓኻትኩም እቲ at least ናይ 3 ወርሒ ባጀት ምስ ገበርካ or ምስ ገበርኪ will give you a good information ማለት እዩ። ናይ the cash flow ደሎ ድዩ፣ ናይ what's going on into your financial health ፅቡቅ ኢንፎርሜሽን ክበኩም ይኽእል ማለት እዩ። ሕጂ እቲ ኩሉ ቁፅርታት ወይ እቲ ሕሳብ ናይ እትዋትኩምን ወጪታትኩምን ምስ እተኹሞ ወይ ካልኩሌት ምስ ገበርኩሞ፣ እቲ ካብ ዓቕምና ንላዕሊ ከም ነጥፍእ ዘለና ወይ ከዓኒ ሴቭ ክንገብር ንኽእል ምዃንና ብዚ ባጀት እዚ ፕላን ምስ ኣውፃእና ኢና ንፈልጥ ማለት እዩ። ሕጂ እዚ ሕሳብ ወይ እቲ ባጀት ዝገበርናዮ እቲ ናህና ሂስቶሪካል ወይ ከዓ እቲ ዝነበረ ወይ ከዓ ዘሎ እዩ። ሕጂ እዚ ባጀት እዚ ከዓ እንታይ ይሕግዘና? ንዝመፅእ ዘሎ ፕላን ክንገብር ከለና በቲ መጠን ደድልየና ሴቭ ክንገብር እንተለና ናይ ግድን ደን ኣብዚ ንሪኦ ማለት እዩ። ወይ ከዓኒ ዕዳ ብዙሕ ንኸፍል ተለና ከዓ ኣብዚና ፕላን ነውፅእ ማለት እዩ። ካብቲ ዝወፅእ ዘሎ ወጪታት ኣይናይ ናይ ክንቅንስ ንኽእል ማለት እዩ። So that's basically ናይ ባጀት is easily ነቲ ፕላኒንግ፣ እቲ ደሎ ፕላኒንግ፣ ፊውቸር ፕላኒንግ ድሕግዘና ማለት እዩ። እዛ ክንገዝእ ዲና ወይ ሞርጌጅ ክንኣቱ ዲና፣ ማኪና ክንገዝእ ዲና፣ ዝኾነ ይኹን ነገር እቲ ካሽ ፍሎ እቲ ክንደይ ከም ዝመጽእ ዘሎ ኣብ ኣካውንትኻ፣ ክንደይ ወጪ ከም ትገብር ኣለኻ ኣሰስ ክትገብር ከለኻ እዩ ዝሕግዘካ ማለት እዩ። ኣብቲ ትመጽእ ዘሎ ኤፒሶድ we gonna talk about ዕዳ። ሕጂ እቲ ዕዳ the reason እዛ ናይ ባጀቲንግ ዘምጻእኽዋ is እቲ ባጀቲንግ would help us in terms of ነቲ ማኔጅ ክንገብር ዕዳ ማለት እዩ። ሕጂ ኣብቲ ናይ ባጀቲንግ ዲ ሼር ዝገበርናዮ ኢንፎርሜሽን ወይ እቲ ፕላን ዘውፃእናዮ ክሕግዘና ማለት እዩ ነቲ how to manage our debt. For any information ኣብዚ ዲስካስ ዝገበርክዎ ናምበራት ድዩ ዌብሳይታት ኢንፎርሜሽን ትደልዩ ተኾንኩም ኩሉ ግዜ ኣብቲ ዌብሳይተይ ከድኩም ቸክ ክትገብሮ ትኽእሉ ኢኹም ኣብ www.informtoempower.com ከድኩም ኣብኡ ፎሎ ኣፕ ክትገብሩ ትኽእሉ ኢኹም። ብዙሕ ግዜ ፎን ናምበርስ ወይ ዌብሳይታት ኢንፎርሜሽን ምስ ጠቐስኩ ኣብቲ ዲስካሽንስ then ኣብኡ ፖስት ገብሮ እየ። So this way it's easy for you guys to keep track. And thank you for listening. Thank you for listening to this podcast. Hope you enjoyed it.